ኤፌሶን ኢና ሎሚ መጽሐፍ ቅዱስ እንርኢ ካብ 1 ክሳብ 14 ዘሎ አንቢብና ድሕሪኡ ካብ 15 ዘሎ ክንሪና ማለት እዩ ንምዝኻኸር ግን ክነንብቦ ጥራይና አምላኽ መስገን ጳውሎስ በፍቃድ አምላኽ ሐዋርያ ክርስቶስ ኢየሱስ ነቶም ኣብ ኤፌሶን ዘሎ ቅዱሳንን በክርስቶስ ኢየሱስ እሙናትን ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይኹን እቲ መንፈሳዊ በረኸት ዘበለ በክርስቶስ ገይሩ ኣብ ሰማያት ዝባረኸና አምላኽን አቦ ጎይታና ኢየሱስ ክርስቶስን ብሩኽ ይኹን ከምቲ ብፍቅሪ ኣብ ቅድሚ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራጽ ዓለም ብኡ ዝሓረየና በትፍቁር ብኡ ጸጋውና ንውዳሴ ክብሪ ጸጋው በፍታው ፈቃዱ በኢየሱስ ክርስቶስ ንሩሱ ውሉድ ክንኮን ቀደም መደበና ብኡ ብደሙ ምድሓን ማለት ከምቲ ሃብቲ ጸጉ ሕድገት ኃጢአት አሎና ከምቲ ብኡ ዝመደቦ ስምረቱ ነቲ ምስጢር ፈቃዱ እናፍለጠና ነቲ ናይ ምልአት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምንት ክትቅለልሲ ብኩሉ ጥበብን ብኩሉ አእምሮ ነጸጉ አባና አውሓዞ ንሕና ቀደም በክርስቶስ ተስፋ ዝገበርና ንውዳሴ ክብሩ ምንት ክንከውን ንሕና በቲ ኩሉ ከምቲ ምኽሪ ፈቃዱ በሓሳቡ ዝገብር ቀደም እተመደብና ነቲ እድርስ ብኡ ረኸብናዮ ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰምዓኩም ብኡን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ክብርና አምላኽ ይኹን ክሳዕዛ ፍቅደ እዚኣ ኣብ ዝሓለፈ በብግዚኡ ርኢናያ ነርና እታ መወዳእታ ዝረአናያ ሓሳብ ንስኻትኩምን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰምዓኩም ብኡን ምስ ኣመንኩም ብናይ ተስፋ መንፈስ ቅዱስ እንታይ ኮንኩም ተሓተምኩም ክብርና አምላኽ ይኹን ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ዝብል ሓሳብ ኢና ርኢና ኣብዚ ጽሑፍ ንድግማ ኮነ ገለ ሕልፍ ክብለ ብዛዕባ መንፈስ ቅዱስ አባናን ብዛዕባ መንፈስ ቅዱስ ኣብ ብሉይ ኪዳንን ገለ ሓሳባት ርኢና ነርና ኣብ ብሉይ ኪዳን ኣብ ፍሉያት ሰባት ይመጽእ ኣብ ብሉይ ኪዳን ስርሑ ሰሪሑ ይምለስ ኣብ ብሉይ ኪዳን ኣብ ልዕልዮም እንታይ ይገብር ይወርድ ነሰውዕል ሕጂ ትብልጫታትን ሓለፋን ኣብ ብሉይ ኪዳን ኣብ ፍሉያት ሰባት ይወርድ ኣብ ሓድሽ ኪዳን ከ ኣብ ኩሎም ኣመን ኣብቶም ዝኣመኑ ኩሎም ማሕደሩ ይገብር ኣብ ብሉይ ኪዳን ስርሑ ሰሪሑ ይምለስ ኣብ ሓድሽ ኪዳን ንዘለዓለም ምስኦም ይነብር ኣብ ብሉይ ኪዳን ኣብ ልዕልዮም ይወርድ ኣብ ሓድሽ ኪዳን ማሕደር ገይሩ ኣብ ውሽጦም እንታይ ይገብር ይነብር ዝብል ሓሳብ ሪና ነርና እዚ ብፍላይ እዚ ተሓተምኩም ዝብል ጽሑፍ ክሳዕ መወዳእታ ንምንታይ ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትናይ ከምቲ ሽዑ ዝበልናዮ መንፈስ ቅዱስ ኣብ ፍሉያት ሰባት ጥራይ ወሪዱ ንፍሉያት ድማ ዘይምልከቶም ኣይኮነ ኣብ ሓድሽ ኪዳን ንስኻትኩም ድማ ብኡ ቃል ሓቂ ናይ ምድሓንኩም ወንጌል እንታይ ምስ ገበርኩም ምስ ሰምዓኩም ብኡን ምስ ኣመንኩም ብናይ ተስፋ መንፈስ ቅዱስ እንታይ ገበርኩም ተሓተምኩም ዳግም ዝተወልደ ዘበለ ኩሉ ብመንፈስ ቅዱስ እንታይ ዝኾነ እዩ ዝተሓትመ እዩ ኣብዚ ኣፈላላይ ዝበሃል የለን ከምዚ ኣብ ዘበና ሕልፍ ኢልና እንርእዮ ዓይነት ትምህርቲ ኣይኮነን እዚ ባዕሉ ጳውሎስ ዝተዛረበ ጽሑፍ ኣብ ካልኣይ ቆሮንቶስ ምዕራፍ 1 እንተዳ ሪናዮ ኣብ ጥቕሲ 22 ግና እቲ ብክርስቶስ ገይሩ ምሳኻትኩም ዘጸናንዓና ኢሉ ድሕሪኡ እንታይ ኢሉ ዝቐብኣና እቲ ዝሓተመና ኣብ ልብናውን ዕርቡን መንፈስ ቅዱስ እንታይ ዝገበረ ዝሃበና ዕርቡን መንፈስ ዝሃበና አምላኽ እንታይ ንሱ እዩ ጳውሎስ ሐዋርያ እዩ ግን ኣብቲ ውህበት እዚ መጽኡ ግን ኣብዚ ሓሳብ እዚ መጽኡ ግን ንኹላህና ማዕረ እንታይ ከም ዝገበረና ከም ዝሃበና ይዛረብ ዘሎ የተቀባ እናበልካ ኣብ የተቀባ ሰው ኸይዳ ኣለኹ እናበልካ ዘይኮንካ ዝኸስ ንስኻ ቁቡ ኢኻ አምላኽ መስገን ዝቐብኣና እንድሕይሉ ጳውሎስ ባዕሉ ንህይወቱ ምስቶም ኣመንቲ እንድሕረትይዋ ዝሓተመና እንተ ደኣይሉ ዕርቡ መንፈስ ዝሃበና እንተ ደኣይሉስ በዚ ነገር እዚ ኩላህና እንታይና ማዕረይና
እንማቀሎ ወይ ተመቅሉ ዝመፀና ወይ ድማ ናይ ገለ ዝዓብ ናይ ገለ ዝንስ አይኮነን ንሱ አምላኽ ይሞ ኣብ ኩልና ማዕረዩ ንኩልናኻ ማዕረይ አምላኽ መስገን ስለዚህ እዚ ዓይነት አካይዳ ኣብ ዘበና ዝርአ ዘሎ አካይዳ ሓደ ፍሉይ ዝተቀበ ካሊ ግን ቅብአ ዝወሓዶ ዓይነት ትምህርቲ በመጽሐፍ ቅዱስ መሰረት ክርአ ከሎ ጌጋ ክርስቶስ ከም ናይ ግል መድሓኒና ምስተቀበልናዮ እቲ ዝዓበ አባና ዝመፀና መንቴናስ አምላኽ ባዕሉ መንፈስ ቅዱስ ባዕሉ እንታይ ዝገብረና ብኡይና ንሕተም ብኡይና ንዕሸግ ብኡይና ዝሓተመና ዕሩ መንፈስ ቅዱስ ዝሃበና እንደገናውን አው ይልዎ ዘሎ ግና እቲ በክርስቶስ ገይሩ ምሳኻትኩም ዘጽናናና ዝቀብአና ዝሓተመና ኣብ ልብናውን ዕሩ መንፈስ ዝሃበና መን እዩ አምላኽ እዩ ስለዚህ ፍሉይነት ናይ ካልኦት ወይ ድማ ካልኦት ዝተፈልዩ ካባና ጌርካ መምሃርን ምርአይን ጌጋ እዩ ንሕና በክርስቶስ ዝተሓተምና ዝተቀብአና እዚን ኣርባዕቲን ዝሓተመና ዝቀብአና ከምኡን ዕሩ መንፈስ ዝሃበና ክርአያ ከልዋ ብማዕረን ዝኸዳ ኣብቲ ኣበይና ቁሩብ በትምህርት ደረጃ ቀሲና ዳሕራ ጊዜ እንተሪናዮ ንሪኦ ሓሳብ በመንፈስ ቅዱስ ክትምልኡ ዝብል ሓሳብ ወይ ድማ መንፈስ ይምላእኩም ዝብል ሓሳብ እሱ ካብ ዝፍል ይብል እዚ ማለት እንታይ ማለት እዩ ኩሉ ግዜ ኣብ ትሕት መንፈስ ቅዱስ ክትከውን እንታይ ግበር ንሓስትኩም ክትዛረቡ ከለኹም እንታይ ይምላኩም መንፈስ ይምላእኩም እዚ ማለት ኣብ ትሕት ቁጥጥሩ ኩሉ ግዜ ክትኮኑ ኩሉ ግዜ እንታይ ንሱ ቆጣጸረኩም ከም ፍቃዱ ክትወጹን ክትኣቱን እዚ ኣብ ንሓትና ክፈላለ ይኽእል እዩ ብምልአት መንፈስ ቅዱስ እንተግዚእካዮ ንሱ እንታይ ይገብረካዩ ቆጣጸረካ ይመልአከ ማለት ኣብ ትሕት ምልአት ናቱ ኮይንካ ብኡት እዘዝን ተኣቱ ናይ ምእዛዝ ጉዳይ እንተዘይ ኮይኑ ዕቡ መንፈስ ንኩላህናዩ ማሕተምና ንኩልናዩ ቅብአቱ ንኩላህናዩ ክብርና አምላኽ ይኹን ስለዚህ በዚ ከምዚ ዓይነት አካይዳ ንመንፈስ ቅዱስ እንድሕር ተረዲእናዮ ብማዕተ ፀውዒ ዝመጽእ ዘይኮነስ ወይ ንኻልኦት ብሓለፋ ዝርኦም ንኣና ድማ ብጎደሎ ዝርኤና ዘይኮነስ ንኩልና ማዕረ ምዃኑ ተረዲና ኣብ መንፈስ ቅዱስ ዘለና ኣረዳድኣ ብቑዕ ኮይኑ ንኣምላኽ ዘለና ቅርበት ኣዝዩ እንታይ ኮን ይመስለኩም ብሩህ ኮነና እግዚአብሔር ቀረባዩ ክብርና አምላኽ መጽሐፍ ቅዱስ ክዛረብ ከሎ ማለት እዩ ስለምንታይ ኸነዚያ ቁርብ ግዜ ሂብካ እንተልኩምኒ ቁርብ ገለገለ ነገራት ይርአ ስለዘሎ ግና ኸንና በስ መጽሐፍ ቅዱስ ዝበለና በረኸት ሓደ ካብቲ እቲ መንፈሳዊ በረኸት ዘበለ በክርስቶስ ገይሩ ዝባረኸና አምላኽን አብ ጎይታና ኢየሱስ ክርስቶስን ብሩህ ይኹን ዝተባሃለ ነዚ በረኸትና ጸብጽብና ንአምላኽ ክነመስግኖን ክንባርኾን ልዕል ክነብሎን መንፈስ ቅዱስ ምሳና አባና ከም ዘሎን ከም ቅቡአትን ደአምበር ከም ጓና ንኻልኦትም ዝቀርብም ንኻልኦትን ዝረሕቆም ጎይድና ከይንርኢ ዝብል መረዳእ ከይህሉ ኢሊ አምላኽ መስገን ስለዚህ እዚ ሓሳብ እዚ ምስተዛረብና ኣብ ኤፌሶን እንተዳ ርኢና ኮይና ሓደ ሓሳብ ይቀይር ሕጅብ ዚ ካብ 15 ጀሚርና ክሳብ 16 ዘሎ እንተሕሪናዮ ክሳብ 17 ዘሎ እንተሕሪናዮ ጳውሎስ ብዛዕባቲ ኣብኦም ዘሎ በረኸታት ኣጠቢቑ ክርድእዎን ናቶም ምዃኑ ምስ ነገሮም ካብዚ ሕጂ ጳውሎስ ሓሳብ ቅይር የብል ንሱ እንታይ ዝብል ጥቅስ 15 ስለዚ ኸኣ ኣነ እታ ብጎይታና ኢየሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕሪ ምስ ሰማዕኩ ብጸሎተ እናዘከርኩም ከይብከርኩ ስለኹም የመስግን ኣለኹ አምላኽ ጎይታና ኢየሱስ ክርስቶስ ኣቦኹም ብፍልጠቱ መንፈስ ምግላጽ ምን ትኽበኩም እሞ እንት ልብኹም በርሁ ተስፋ ጽውዕ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳኑን እንታይ ምዃኑ ክትፈልጡ እጽሊ ኣለኹ እቲ ሓንቲ ናይ ምስጋና ክትከውን ከላ ክሳብ 16 ድሕሪ ዘሎኻ 4 ጸሎታት ተዛሪቡ ዘሎ ብዛዕባ ተን ክልተ ጥራይሎም ክንዛረብ ግዜ ከይከደና ተን 4ኻ ከም ፍቃድ አምላኽ ከም ዝሕጂ አምላኽ ዕድል ተይብና ክንሪኤና ማለት እዩ ሎሚ ግን ሓሳቡ እዚ ኩሉ በረኸታት ክጽብጽብ ጸኒሑ ብሩኻት ይኹም ክብልና ጸኒሑ በቲ ፍቁር ብኡ ጸጋውና ንውዳሰ ክብሪ ጸጋው ብፍታው ፍቃዱ ንርእሱ ውሉድ ክብሩ ቀደም መደበና ምስበለ ውሉዱ ምዃንና ምስ ነገረና ምስጢር ፍቃዱ እናፍለጠና ከም ዝኸይድ ጳውሎስ ጽቡቕ ገይሩ በረኸታቱ ኣብ ሒዙ ጽቡቕ ገይሩ ምስ ተዛረበ ኣብ ጥቅስ 15 በጻሕን ከሎ ግን ስለዚ ኸኣ ኣነ እታ ብጎይታና ኢየሱስ ኣባኻትኩም ዘላ እምነትን ኣብ ኩሎም ቅዱሳን ዘለኩም ፍቅርን
مس سمعكو كبرنا أملاخو عبيد كم زخبر الكاسنة عبيد كم زخسم مع الكاسنة كبرنا أملاخو أجي باولوس أساس 3 عمت نزع محبر زياء سريتوا مسكده دحريو عبيد معسرتو خوينيو نزي حساب زيزبوم زلو باولوس حدا بحر نيرو حدا ساعات نيرو بزعباتن دسرتن محبرات محتات ويدما بزعبن مسمع لمد نيروي ابغليان نيجاتيف زغون ነገር ይሰምዕ ابغليان كا صبو زغون ነገር ይሰምዕ اب كورنثوس بتام دس زيبل ነገር كسمع كله اب افيسون كا بتام دس زيبل ነገር ይሰምዕ اب تسالونكي بتام دس زيبل ነገር كسمع كله اب تحنت قدامي تسالونكي كا دس زيبل ነገራት ይሰምዕ بزعبن دهاي ناي مغبار بزعبن ناي منغات بزعبن ناي محتات وشطاو صعات نيروي ስለዚህ بزعبكم انت مزغبركو ይሉ مسمعكم مبزعتهم ازوم ناي املاح سبات مسمع ازيم كابتي مس املاح زلوم ركب زرينا نحميا حدا غزي بزعبا يروسالم مسمع انت يكون ازي كويتي شادشاي هواساتنا نحنا نسي بزعبا حدا زحقوس تسمع كلخا تحقوس منفساو ነገር بزعبا خون زي غبو ነገር امنفساو مسمعك انت يتخون تغوي ازي እቲ ሓደ አውሽና ዘሎ አምላኽ ምሳና ምዃኑ አምላኽ አባና ከም ዘሎ فقط አምላኽ ንአና ባህ ከም ዘብለና ንአምላኽ ዘጉዮኻ ከም ዘጉዮ ዘረዳአና እዛ ከምዛ አይነት አራም ዝገብር ጥዕና ዘሎ ምን መንፈሳዊ ህይወት እንታዩ ስምዒታት እግዚአብሔር አምላኽ ተመስገን ይሁን ስለዚህ አነ እታ በጎይታና ኢየሱስ አባኻትኩም ዘላ እንታይ መስማዕኩ አባኻትኩም ዘላ እምነት ምስ ሰማዕኩ ንኩልኩም ድሕሪዮኻ ንኩሎም ቅዱሳን ዘለኩም ፍቅሪ እታ ቀዳመይቲ እንታያ ኣብ ክርስቶስ ኢየሱስ ዘለኩም እምነት ምስ ሰማዕኩ ምናልባሽ ኣብ መጽሐፍ ቅዱስ ብዛዕባቲ ህይወቶም ኣይዛረበናን በኻል ታሪኽ ቤተክርስቲያን ወይ ብዛዕባ መምሃራን ወይ ተምሃር መጽሐፍ ቅዱስ ክዛረቡ ከለው ግን ብዙሕ መከራ ስለዝሓለፉ ጽቡቕ ፍረ ስለዝርአየሎም እዩ እንታይ ድሉም ዘሎ ስለዚ ኸ ኣነታ ብጎይታና ኢየሱስ ክርስቶስ ኣባኻትኩም ዘላ እምነት ምስ ሰማዕኩ ኢሎም ዘይናወጽ እምነት ርእሎም ማለት እዩ እቲ ዘምልኽዎ ኣምላኽሲ መን ምዃኑ ፈሊጦምሲ ብሓቂ እንታይ ገብርዎ ኣቡ ኣሚኖም ኣለዉ ማለት እዩ እቲ ኣብ ኣምላኽ እምነትካ ምውዳቕ ነቲ ኸውድቐካ ዝደሊ ነገር ኩሉ ዘይምንብርካ እግዚአብሔር ኣምላኽ ተመስገን ይሁን እቲ ኣብ ክርስቶስ ኢየሱስ ዘለካ እምነት ምጽናዕ ነቲ ኸናውጠካ ዝመጽእ ነገራት ኣብ ትኸውሖ ኮይንካ እንታይ ምግባር ማለት እዩ ነቲ ማዕበል ምሕላፍ ማለት እዩ ክብርና ኣምላኽ እዚ ንሓደ ፍሉይ ሰባት ኣይኮን ኢልዎ ዝገርመኩም ነታ ማሕበር ብኹላይ ነቶም ኣመንቲ ብሙሉኦም መለለይኦምሲ ኣብ ክርስቶስ ኢየሱስ ዘለዎም እምነትሲ እንታይ ምዃኑ ጽኑዕ ምዃኑ ጽቡቕ ፍረ ከም ዘለዎምሲ እታ ማሕበር ብሙልኣስ በዚ ነገር እንታይ ትኸውን ነይራ ትፍለጥ ነይራ ኣምላኽኩም ይግበረና بحد بكريستوس زبله بأملاح زبله بتفتاو زبله رزق زلو زبله حق زبله قالنا عداون تخونسي بوخن فلت እግዚአብሔር አምላክ ተመስገን እዚቲ አምላክ ካባና ድጽበ እዚቲ አባና ዘቀመጡ ቀዳሞት አቦታትና ዘማዕድዎ እዚ ነዚ ምስራዩ እዚ ጥራይ ሪኦም አይኮኑ በመኽንያትና ድማ ንአምላክ ይመስገን ንአምላክ እንታይ ይገብረሉ ይሉ ይመስገን ኣብ ክርስቶስ ዘለኩም እምነትን ኣብ ኩሎም ቅዱሳን ዘለኩም ፍቅር መስማዕኩ ንአምላክ እንታይ ይገብር ጸሎት እንታይ ይገብር እናዘክሩ ንአምላክ እንታይ ይገብርሉ ይመስገንሉ ሐዋርያ ጳውሎስን ወንጌል ሰቢኹም ማሕበር ዝኾና ኩሉ ግዜ እናዘከረን ኩሉ ግዜ በተዘለወን ዘበለ ሁሉ እንታይ ክብል ብኔጋቲቭ እንተ ኮይኑ ከም ተዓምቶ ይዝበልናዮ ና ፖዚቲቭ ከምጽ ፖዚቲቭ እንተ ኮይኑ አምላክ ክብርና ይምሃብ እቲ ናቱ ቀዳማይ እንታይ ገይሩሎ ናተ ኢሉ ዝሓዘ ክብሮት እዩ ክብርና አምላኹ ሕጂ እቲ ኣብ ክርስቶስ ምእማንና ካብ ብዙሕ ነገራት እዩ ዝሕልወና መጀመሪያ አምላኽ መን ምዃኑ አጸቢካ ፈልጥካ ኣለኻ ማለት እዩ ክብርና አምላኹ ካልኣይ ንስኻ መን ምዃንካ ንገዛእ ንስኻ ፈልጥካ ኣለኻ ማለት እዩ ሳልሳይ ጸላኢኻ ዲያብሎስ ስጋዕ ክንደይ ዓም ምዃኑ ፈልጥ ኢኻ ማለት እዩ እታ ዝዓበየት ትምህርቲ ኣብ መጽሐፍ ቅዱስ بحقي كتاب حجون
أبلب عرفت هباتو زلا تمتها لي أخوينا لولاونت إجزابير أصبك أن ترجع كخد كيد إن كان خطر كريستوس قاع كندي لعليو كريستوس قاع كندي بعد سلطاني كريستوس قاع كندي جباننا حدا قريو عند حريلك بصلاعي زمس نجارات كله أبتحت قصور مخانون كنفل كنكرالنا هل هذا أوان نعمله كم نصوعه نصلاعينا نصوعه يبزح أملاك محرت جبرنا ديابلوس كم زنت جبره سيطان أنت عنك فني صلاعي كم زنت جبره كم زنت بلن زبها النجار كابكنا فرناهم كوسي يبلو سيطان كم زحاسيبني يروقنا خن أنا أيكونن أنا زحاسبلكم زلوا حسب فلتي ما فسمتان تسفان من تبغكم حسب دحان نبر نايكفو صقور رزنا كو هيترفع أبكم يقطرات كاب كونس كل هوتنا دا كمي أب تحت الله ونتو كمي بخرسوس زلنا أمنت زي تعبي كبرنا أملاهون أب خرسوس زلنا أمنت نعبي خيرين كله صلاة ختقامو خلا خاطر خاشمو تلالو بسم يسوع سيطان رحق كتب قال ختقول حلا خاطر خا تتقبل شمو تلالو جزيه بالكان شمو تلال بزعوق تستنتن فلاص احمد كان كله طراي بتذهبك خابت تعفو زبلح سيفي كتواقو صوبي كتبلو طراي انتي شعي خاتللو شعو خا نمطفون نمغلحون نمنتاي نو نمقوام تزي كوينو املاخيك نتوم املاخ زفقرو كمخرون تصو كل ነገር نسناي كمز دغفو نفلطينا كمز كو انت خونه املاخي ግን ይፈልጥ እዩ ክርስቶስ ግን ይፈልጥ እዩ እምነቴ አብ ከምዚ አክተብ ክትዓቢ ዘለዋ ስለዚህ አብ ክርስቶስ ዘለኩም እምነት ምስ ሰማዕኩ ብዙሕ መንገዲ ይحልፉ ነይሮም ኮኑ ይኽእሉም ከማ አይሁድ አይኮኑ አህዛብዮም ናይ ሕጂ አብ እስያ ትርከብ አብ ቱርክ ትርከብ ያ ኤፌሶን ዘላ ሕጂ ከምዚ ሕጂ ዘላቶ ይኮነትን ኣብቲ እዋንቲ ኣዝያ ብጎይታ بأمنتها زعبيت محبريان يرى سلازي عب كريستوس زلكم أمنت مس سمعكو كل ساعة نعم لخن تاقبر له يمسكن له زمت أنت مسس عملاخي كنابي مسكن زمت أنت مسس نسو يحليه زمت أنت مسس نعطي نسو خمد الله يكبر أنت صلايتي باي هاي بالكي نابلك خانت هتقبل عبد الصلاة سلطان أملاح لاونت أملاح لولاونت أملاح الناقلسك أنت هتقبل نأملاح كب تبلو زيابير أملاح سمسك عب كريستوس زلنا أمنت عب كريستوس زلنا وحسنت عب كريستوس زلنا توكلتي عبنا خونا خيدين كله زقرمكم نسي خبر حان عرف زرعينا زبل ما نأنا اليوم نأملاح يمسكنه أنا تابقوتانا يسوس أباخاتكم الزلة انتي أمنت كبرنا أملاح بزي آخر نسوم عبا انتايتهم زغونة اللهم استمسكرت اللهم كبرنا أملاح سلازي بزي من قد زي باولوس عرف إلوس نأملاح كمسكنو خلون زي اليوم نقروا كله قن 4 اللواء ندهر خيلكم عم ببون 4 اللواء بزعبين أبيوتهم خون زلو تصلي لهم عنه لو من قن بزعبات زي مسكننا نزارب كبرنا أملاح الذي أب أملاح زلهم توكلتس نمن لبوتان كيفو لباولوس انتهى كجبر كيرو نأملاح كخبر كيرو أملاح صبغي بزحنا اتوم مجمرة أبانا زمسكرونا أبانا صبوت تمرت مهيروم أبز زبصحنا بزع أبانا خسمعو خلوسي نيرو زي كونس وسيخو خسمعو أملاح صبغي بزحنا كبرنا أملاح كمون دحر كوينو أملاح يحوس كل نجار مكان نوداسة خبرت أجو مشكلنا قبل الزبالة تمرت نحرينا نوداسة خبرت أجو بفتح فقارو نرسون تهانكون ولدن نخبرت أجونا كبرنا أملاح سلازي تاخليت أنتايا فقري إذا فقر زي ها تاخليتنا أن باولوس كتمسجنو نأملاح كمسجن زجبروته عب كريستوس يسوع زلكم أمنتين أب كلهم قدوسان زلكم فقري مس سمعكو نجينا السؤال إذا أخا أنتايا أول كسبات الرؤون يكون تنزياز قرمكم أب حتى بيت مرت مسكتك نايتا بيت مرت مهارو مخانوم اتفقتم بمنتايو بتعد بيزوم حكي باولوس كا نسب إفسونسي أب كلهم قدوسان زلكم فقر مسلوسي
فقر طراي كوينهم توم تا محبر اب كلهم سي فقر يرئ اب كلهم سي تغلابا زي بالله قبزنا زي بالله بفقري زلليو كمتي غويتا حدري ذهبنا دك مزامرتي مخانكم سمتي كلا ليوخيم بفقرهم فصيمما كبرنا املاح سم እግዚአብሔር ተመስገን ይሁን ስለዚህ እዛ ፍቅር ዝኻ ንመን ጳውሎስ ታይገራቱ ንሰማይ ገጻህ ጥምት ገራቱ ንአምላህ ክብር ተውቦ ገራቱ ሓደ እዋን ፍልያ ሰባት ምስረኤና ቢወቶም ብትሕዝንኦም بفقرهم بفلطتهم ندنا مش أنا جن هذا نسمو خانو كوم خانو سي يسمع عن خمسة كلنا هنا خمون كونز بعد هذا فقري هذا فلطت هذا جرنت هذا نعمل زبالة خن حسن بر هذا فليلو خرق خلو قليل هيكون بوخنا دنق زي كونس نو نعمل مسجانا يخونو وخنا مسكين قبعنا جن حيتردعنا نمبر كلنا ودقنا لنا هذا سبت رايتو عيزلو كنا نزلنا أملاخ يسوولنا كلنا جن بنتاي أب كلهم قدوسان زلكم فقري مس سمعكم بصلوتي نواهم تاي نازكركم كيف كركم سليكم تاجبر الله خلو نأملاخ مسكين الله كبرنا أملاخون أملاخ كمون تلينا سبو كمون تزيلنا جن أملاخ مركونا يملس كم زخن كون يزلنا قويته تقول أبا زي بالله جبزنا زي بالله فقري نقول لسه معركة راتري بوجن فقري مسيكاس استفلا ليس يهون أبوجن عدلو زي بالك بزاف من قد زي مسيكاس كم تفقرسي كلهم كم ببنا خلو خمزلهم قويته بعلون تاجري تزاري بي كم محبر إذا حسب إذا حسب صبوي تعرستي كم محبر سلازلو كم محبر كنت اللي صبوي كم محبر كنت جهلو صبوي كبرنا عمله كم بود كتر يكونن بين خافك أريك وينكا كالوت كلهم كافقر ندحر وجقم صبوي تنبرني خاكو كم يجير كم كل قات فقر ندحر وينكا جن بفقرنا نفسات كم عارخة بفقرنا سبات كلنا بفقرنا هايمانوتنا ويدما امنتنا كتل اللي عمنا هذا وان هايمانوت ويزا امنتنا كم تنكالوت محبرات تسرع معرفة كون نصبيان تداهلنا خوينا نقاقل لنا امنتنا كابتن كالوت امنت تفليا نسماي تتمت نعم مدرد ما نفسات تمت فليتي كوينا خطر تراي زلوها معرفة تسرع معرفة كيت عين دلنا إذا من ملكة وتكتنا محبر كريستوس لواتيت فواسيت ردعيت حبحبيت كوينا خطركب قبل الله خطركب دامبر كم تندقوا صرا ريقا حالي خطكوا صرا عندلنا سلازي إذا محبر زي خموتكم انتو داخوين انتات كورالوا امنتان فقران انتهت قبر كتحلو كتقادل كتقل علوها في سوم من الباش كمزي نري لنا جن هذا زحزن تاريخ كأه نببلاينا أبزهم يلوالو أبرا يوحنس جن ملسسك مصحف قدوس كلت ملختي كاب كلت سبات زتفل عليو زتركبت مصحف تهالي أخوينا ملخت تهالي أخوينا منيا إفيسونيا كلت أقل قلت أملاخ انتايز قبرو ملخت السدد له مني باولوسن يوحنسن مراف قلته رأي وحج قدم كمينيرا حجها غمياتكم ننببو ناب ملأغ محابر إفيسون صحاب اتي أبيمان يدو شوعة خواخب تزحازه أما أكل اتن شوعة قوم تقنديل وركن زملالس كمزي بلالو قبرخان صعرخان تعقسخان انتايلو قبرخان صعرخان تعقسخان صبو وصيتي عم لخمس صبو فري انتاي قبرو لهو
ነቶም እኩያት ሰባቱን ክጾሮም ከም ዘይከኣልካን ነቶም ሐዋርያት ኢና ዝብሉ እሞ ዘይኮኑ ተዓዚብካዮም ሓሰውቲ ኮይኖም ከም ዝረኸብካዮምን ፈልጥ ኣለሁ ትዕግስቲ ከዓ ኣለካ ስለ ስመይ ኢልካውን ተጻወርካ ኣይሰልከኻን ግናኸ ተቀዳመይ ተፍቅረኻ ሓዲካኻ እሞ እዚ ረኺበልካ ኣለኹ እሞ ካበይ ከም ዝወደካ ራይ ወህጂ ካብ ሰብ ኤፌሶን ትሕሸሉ ነገር ወላ ሓንቲ ነገር ይብልካ ናይ ሓድሽ ኪዳን ኣመንቲ ስለዚ ብፍቅሪ ዝነኣዶም ጳውሎስ ሐዋርያ ዮሐንስ ከዓ ከባቢ 34 ዝገባገም ድሕር ዓመት ማለት እዩ ድሕር 40 ዓመት 38 ዓመት ኣቢሉ ዮሐንስ ከዓ ንሰብ ኤፌሶን እንታይ ኢሎም ተቀዳመይ ተፍቅረኻ እንታይ ጌርካ ኣለኻ ሓዲካ ኣለኻ ስለዚ እዚና ኮ ሕጂ ጽንዓት ንብሎ ክንጸንዕ ዘልየና ንብሎ እዚ እዩ ብኩሉ ሸነኽ ዝገርመኩም ዝጎደላ ነገር የርበ ግብርኻን ጻዕርኻን ትዕግስትኻን ራእይዎሞ ግብሪ ጻዕሪ ትዕግስቲ ኣሎ ዝጎደልካ በዚ ነገር ኣይጎደልካን ነቶም እኩያት ሰባቱን ክጾሮም ከም ዘይከኣልካ ነቶም ሐዋርያትና ዝብሉ እሞ ዘይኮኑ ተዓዚብካዮም ሓሰውቲ ኮይኖም ከም ዝረኸብካዮም ፈልጥ ኣለኹ ዘገርመኩም እቲ ምንጭ ክትሪኦ ከለኻ ጳውሎስ 3 ዓመት ሙሉ ክምህሮም እንከሎ ኢሉ እንታይ ኢሉ ለይትን መዓልትን ከየብኮርኩ ስለምንታይ ከም ዝመዓትኩም ዘክር ኢሉ በዘሎ ሁሉ ምኽሪ ኣምላኽ እንታይ ገበርኩም ገለጽኩልኩም ዘትረፍኩልኩም ድማ የብለይ ዘትረፈሎም ከም ዘየሎ እዚ ትምህርቲ እዚ ኣብኦም ከም ዘሎ የርእየና ኣሎ ጻዕሩሎ ትዕግስቱሎ ነቶም እኩያት ሰባት ክጾሮሙን ኣይከኣሉ ዓቕሚ ናይቶም እኩያት ሰባቱን ክጾርሉ ዝኽእል ዓቕሚ ዘይክብሉ ገይርዎም ምክንያቱ ጽቡቕ ዝኾነ ትምህርቲ ጽቡቕ ዝኾነ ሰረት ስለተሰረት እዩ ነቶም ሐዋርያት ኢና ባህልቲ እውን ከተረፈ እንታይ ናይ ምቁዋም ሙሉእ ዝኾነ ፍልጠትን ትምህርትን ከዓ እንታይ ኮይኖም እዮም ቀሲሞም በዚ ነገር እዚ ስኽፍ ዘይበሃሉ ትምህርቲ ከም ተምሃሩ ውጽኢት ናይቲ 3 ዓመት ሙሉእ ዝመሃሮም ኣብዚ ንረኽቦ ኢና ግን እዚ ሁሉ ሓሊካ ፍቅሪ ካብ ዘየላክ እንታይ ኢሉ ወዲቕካ ካበይ ከም ዝወደቅካ ዘክር ነዚያ ጽሕፍት እዚኣ ሒዘ ኣብ ቀዳማይ ቆሮንቶስ ምዕራፍ 13 እንድሕር ከይድና ስጋ ይኳ ንምንዳድ ኣሕሊፈ እንትሃብኩ ኢሉ ፍቅሪ ካብ ዘይተልወኒ ግን እንታይ ማለት እዚ ኩሉ ነገር ክትገብር ዝተኽእሉ ኣሎ ማለት እዩ ብዘይ ፍቅሪ ኮይንካ ኩሉ ነገር ክትገብር ተኽእሎ ከም ዘሎ እዩ መጽሓፍ ቅዱስና ዝዛረበና ዘሎ ስለዚ በዚ ኩናን ክንደናገር ዝግባአና በዚ ኩናን ክንተዓሸ ዝግባአና እቲ ዝግበር ዘበሎ ኩሉስ ብሓቂ ዲ ብፍቅሪ ኣምላኽ ዝግበር ዘሎ እታ ቀዳመይቲ ፍቅርኻ እታ ኣብ ኩሎም ዝነበረት ፍቅሪ ኣብ ኩሎም ቅዱሳን ዘለኩም ፍቅሪ ዝተባሃለስ እንታይ ኮይናሳ ተረሲዓ እግዚአብሔር ምሕረት ይግበረና ስለዚ እንታይና ንብል ዘለና ሕጂ ሎሚ በቲ ዝዓበይና ንዛረብ ዘለና በቲ ብውልቃዊ ብንኣሽ ይኮነን ናይ ውልቃዊ ከም ንእሽ ሕሰብ ወድሓን ብዝዓበየ ኣምላኽ ክህበና እሞ ክንጽልይ እግዚአብሔር ከዓ ካብተሕና እንልምኖን እንሓስቦን እምብዛ ዕዙ ክገብር ዝከኣሉ ኣምላኽ ስለ ዝኾነ ክህበና እዩ ስለዚ እቲ ዝበለጸ እሞ ንሰብ ንሕሰብ ክቡር ሰብ ክቡር ሓሳብ ይሓስብ ኣብ ክቡር ነገር ድማ እንታይ ይገብር ይጸንዕ ከም ማሕበር ጳውሎስ ከዓ ከም ሰራትያን ዘኤፌሶንን ከም ማሕበር ከዓ ነዛ ማሕበር ያ ድሰረትዋ እንተዝሪዋሲ ምትሓጎሱ ዶ ወይስ ምጎሃዩ ኢለ ይሓስብ ነዚ ኸብል ከሎ ብሓቂ ካብቲ ዝመሃርዎም ትምህርታት ካብቲ ዝሰረትዎም ሰረታቶም ካብቲ ዘተሓዝዎም ክርስቶስ ጸኒዖም ዶ ምረኸቦም ወይስ ዘንቢሎም
كم باولوس زو مسجنو ويس كم هواريا يوحنس تنسحو إلهم مسببنا إذن نفس وكفنا حتى بنفس وكبول كن دحر مسينا فقر قدم تريفو كريستيانات كم زينة برنان هذا نجار كن نجار مصحف قدس بمصحف قدس مسيرة مالتي فقري بزح ما ياتكو أنتي قبران زيات متزيات صبوا غيرنا سمهرنا المرأة باستر زمهرنا بحق أو شيء كتطفأ أنت زي اللي بعلها كتقهم أنت زي اللي بعلها بفصم بتوع ما ياتكو أنتي قبرانيو تتصالح أنت ده اللي أخوينك أنت هتقبل زلها بفقد كاخ بعلها أمبر فقري بزح ما ياتكو أنتي قبرانيو هيات حلاني بس أنا فقري كابايل البسحات نزارب منيركم تعدلنا أشتوا هبتخو جن هذا نجرب أبرزنا هنا فرز جبأنا ديابلوس كنصالة أجرنا ديابلوس كنفلا أجرنا ديابلوس كم زجرنا أي فعلا من سلطان مسحابه من دقة مسكفتلو من بوتا مسحابه كن سحالو ترى لنا ديابلوس لازبلنا ديابلوس هيفردنا ديابلوس هيحتتلنا تقدمت مغنيات ناي هوان آدم أين مصاين بعلها بزجبر كايا زحلي أزحل كلا فقري بعلي بزجبر كوا قداي فقري زحلي على طلع إنا خن بلن كنسحن زل النمبر فقري بزحمات كنت هجبرها كني كتحلها أنت صعب كايا نساون تحزه كده صحفي سلزي أملاح تقير زحلنا بزمن قد زنا توقعزنا عند حركتنا صحاب قدسنا خم تزاربو أما كل أحزاب كت نبرو خلوهم سي نعمله من تخمس جنوس أخايدا خم تكبروا فقري دي صبقنا قريلا أملاح تقيب صحنا سلازي كم محبر كن رأخلنا كم محبر كن توقع كلنا كم محبر كسبات قبلنا خلو انتهى يكون يزن تولنا يخو أبوتات ناس انتهى يكون يبلنا خونو آياتات ناس انتهى يكون يبلنا خونو كم باولوس زحري تمليسهم بزعباتها محبر كحاسبوا ويد ما خريوان كله بعابي أملاح كنتهى يبلنا خونو سلازي تزعبي أمارات الزي بلو أخايدانا أخايدا أب كريستوس زلنا أمنتن مس كلهم قدوسان زلنا فقرن واقع دغه خناتولو زي نخيل انتايو نحنا صاوعتنا كبرنا املاح سلازي صاوعتك انت هتقبر كتخبر طراي زلك وديكا تنسيكا دخيمكا برتعكا كل غزي كصنعلو زلكا صاوعتي كبرنا املاح سلازي محبر ناس كان رأيه قدما من نفسنا انتفرنا صبو دحارو محبرنا فلاي توم أبي زبلو من غورنا نيرا ويصبق عليهم ملنا ويدما غوديلكم عليهم ملنا نيرا منياتو اتا وانجيل كاوم سلتركبنا يا كم تزركبناكم دينازلنا ويس كاو غوديلناس من غورنا نيرا ግን አምላክ በዓሉ ይንገረና እስኪ አምላክ በዓሉ እስከነፍሉ ንልብና እንታይ ይግበሩ ይፈትሹ ፍቅርንታ ስለዝኾነት ስለዚህ ይስተሓፍር መጽየሙን አይስተሓፍሩና ነው ግን ብዛዕባና ድሰምዑን ተሉ ወይ ዘይኮና እንኹን ተሃልና ኻኒ ከምዚ ጳውሎስ ዝገበሮ በተ ኔጋቲቭ እናጸለኹ በተ ፖዚቲቭ ካ እና ማዓትኩም ናይ ምቅጻል ተኽእሎ ግዴኹም እዩ ማለት እዩ ክብረና አምላክ ስለዚህ ህይወትና ከመይሉ أبزن كلت حسابي لومي كود هذا وان تتصاوعنا خصعبي مخانو كم صحاف قدس نار حقنا خمن باب نار حقنا كحبرت نار حقنا كيت كلنا صاوعتنا ونبو متن انتي نخوني زغيد نحس يغيدمو سدو إلنا صاوعتنا نخبرلو نبرنا صنعت ينقانا سلازي كلت نجري وي بعمله لو مننا عدالنا وي دما نلقفالنا يزاربونا كبرنا عملاهون ابغلغله ناي بعفي تزاربون له دس كتبلو بتام صبو
بتاعهم فقرهم كريو خلوص دس زبلنو بأكل ماتي جن يتسب زنودو زي كنا تفتين زوجسي أملاح زنودو تفتين زوجسي أملاحكم قرين عدنا مبرسبسي لو من إيدكالو صباح نيشي كابان عبر تترخي بقى نبمولا أبتا عبر كم زبلا فلوتي حق أني من فس قدوس جن أبتنا حق رتأتيو زلنا يفلت أنامو بعلو خانتاي قبرنا أبتهم كونوا زجبا عنا يقمت أنا السوء من أملاحي نمحبر إفسون كم زخاب قبره نعناون كم هو قبرنا نسو كأل أملاحي أب كريستوس زلنا أمنت رانتاي نقبر ندلدل نزنا فريسوس بحال نجارات كله كأره انتاي يتوخارو سفر استفراس له يخون مبكل ستن سسلاني أملاحنا هياوي أي تلوتن سلازي أب كريستوس يسوس زلنا أمنتن أبلهم قدوسان زلنا فقرن أملاح بو سوقو يبزحنا هذا الناب كريستوس كن عبي كريستوس لنا أمنت كعبي أبلهم قدوسان زلنا فقرن ما انتاخون ممليسو كسع وسن زيبلو من تخون أملاح رجعنا نصلي يسوس هللويا